أسمع كاب الزمربرو سرير زينا RTV عزو سلامتنا تقبلوا فنونا مكتال تركوا زغوركم تعذبتنا كم يتمسيهم ساعة شعات تخينوا اللومي سنبت 10 تحمل السلالو زينا تاتوشتن وطان حيزولكم قريبا لهم زينا زغربين مساهم زيصان حنميكي على حرقو فالما قم بكارنتو تاتو فيلم بريزيدنت سومال ببريزيدنت إسياس تسنيو أبزوبا دوبو بزركة بروجيكتات لمعات تعزيبو أب هوسبيتال عدغيح 240 تنزيقاتات متوحد حول عين تغير لهم بيت زمرت سنة كينة أسمرة 5 سنة تمهارو بعورتا سنة هنصا أفريقا أب زيناتات وطاي تشاينا أستراليان بالوتات تصيري سن حزب دنن أب نوبون مملاس كسر حتى سمامية أب دوب أفريقيا بستفتصم متقعتات فوكس بريتش بوعدو عصوتو جعلت سنة تقتلهم إيران أب سوريان زقبر قدامها متتتاو بتركم تقاومو دقيمة عنصرا زرزر زينام أب إيرترا وقعاوي مبصح زفتسم زلو بريزيدنت سومال حسن شيخ محمود لومي ببريزيدنت إسياس تسنيو زوا دوبو بزركة بروجيكت لمعة تعزيبو ጋዜጠኛ ሊድያ ተክለማርያም ዘዳልቶ ጸብጻቢ ይስዕብ ኣብ ኤርትራ ናይ 4 መዓልታት ወግዓዊ ምብጻሕ ዝፍጽም ዘሎ ፕሬዝደንት ሶማል ሓሰን ሼኽ ማሕሙድ ሎሚ ብፕሬዝደንት ኢሳያስ አፈወርቂ ተሰኒዩ ኣብ ዞባ ደቡብ ንዝርከብ ፕሮጀክትታት ልምዓት ማይ ሕርሻ ፍርያት ጸባን ፀሓይ ውጽዓትን ተዓዚቦም أبزي كلاي معلت عدوتو بريزيدنت حسن شيخ محمود ديغاتات لوغون مسلامن كمون أبت خبابي زي سلاسل زلو مدبات مخزان ماي حرشاوي لمعاتن من رباح تريتن أب موداد زركب فابريكات أبان بتيحون بزملكتم أكالات مبريهي تواهيبوون بزي كازي بريزيدنت حسن أب إرترا نسالست عامت نزيسلت أنو أبالات حقراوي سراويت صومال بمبتح نزغربوا مرئيت سلفي تعزيبوهم سلفية مريضة مانتن مريضة مانتن أزازي سلطنتي بسموم أبزهابو قال أب إرترا بغو سلطانا كم زقسمون كابتا مكرو حزب إرترا أب مهنات حانتن سمرتن هاجر كم زتمهرون هاجراو قبوهم نمفتام دما دلوات كم زلو أرقاقيتهم بريزيدنت حسن شيخ محمود نسلطنتي أبزا محلالفو ملأختي أب مززام سلطاناكم بمبصحكم انقع مقصكم دحر مبال كم أقداسي أكال هاجراوي سراويت صومال أبا أبركتو خقبرو تثبيت حزب منغستن صومال كم زخونه أسميرلوم بريزيدنت حسن شيخ بتوساخي مس أزازتنايزي أب إرترا أب استفلالي وتحدراو عودتات السلطانة سراويت سفح ذاته أكايدوم بريزيدنت إسياس أفورقي بوغنو أب مونغو إرتران صومالن فولي تاريخاوي زمدنان محزنتن كمزلو بمرققات إرترا نصومالاويان بمسلطان أب مهنات حقراو سراويت صومال مبركاتا كبرن حبانين كبل قليتهم بريزيدنت صومال حسن شيخ محمود بريزيدنت إسياس أفورقي بزقابرلو عدمة مسرت تمالي أب ساعتات دحرق أتريو أسمراءاتيوم نابل كالزينا مسن سقر أقدمو مرمرات غير لومي قطر حزم صنحو 240 تنزيقاتات بوشت أو عاغم هوسبيتال عدغيح متوحتي حبلا عين تغير لوم وكيليرينا مليون أفوركن زدارتو تصبصاب أرسم أسمروم أب هوسبيتال عدغيح أب زحلفة شدوشة أوارح كابنو الزوباتات سنعفة عدغيح تقرونا ماي عيني سجنيتن فورون نزمتو 240 تنزيقاتات متبحتي حبل عيني كجبر له من كله 250 كل تنزيقاتات دما من تصر عيني تواهبهم وتنبوش تاوي عقمة هوسبيتال متبحت زتقبر لهم زيقاتات أقدمهم مرمرة تغير لهم زتقصروا مخانم زحبرة ميديكال دايركتور هوسبيتال عدغيح دكتور تقزاب كفلزقي اتي 230 كل تن متبحتي كبد زبالة اتعصرت شدوشة دما فوكس منبارو حبيرهم كن حجي كواس مران من دفران بزمت وحكايم زكايد زنبر متبحتي لو معمت ات هوسبيتال بزعة عقم سبن مسارحيتاتن كمتجبره دكتور تقزاب بتوسخي عبرهم زيغاتات عينو ما بزحملو قطتا نابتكال طعنا بممصا كفوسو بمزخار دما حاليفو زغاطم حصرت مدهانيت فتح كنا ديلو تلابيوم نمشطات نعمي كابتن زلوني ابلات ناي عيني زلونات مهورات
حكايم بقاتهم طريح مطبح تغير مالتي ስለዚህ ወርሕ ንገለ እንደወሰደ እዩ መጥባሕ ነይሩ بحافش عجب زم تقدم زجلسكو حبل عيني وكاتراكت ስለዝኾነ ንዕኡ እምቶም ብዝተገበሩ መጥባሕት ከዓ ኣብ ሪጋዝ ነበሩ እዮም ስለዚህ እናቶም ካታራክት ኣብ ቆጽራ ጽንሑ ቆጽራ ጽንሖም ስለዝነበረ ንዕኦም ሕጂ ብፉሉይ መጥባሕቲ ጌርና ማለት እዩ ሕጂ ቀንዲቲ ኣብ ኦፒዲ ኣብ ብለተ መላለስቲ ሕማት ዝረአ ተሪዮ እዚ ራስ ዓይኒ ዘት ብብዝሕ ሕማት እስራኤል ማለት እዩ ስለዚህ ክንዚኦም ዝኾኑ ሕማት ብራክስ ዓይኒ ትራይ ክመጽ ኸይሎም እዚ ሕጂ ብሕብረተሰብ እንታይ ይድሊ ጥንቃቐ ኣብ ዓይኒ ጽሬት ዓይኒ ቀዲም ካና ብሕክምና ምምጻእ ምክንያቱ ራክስ ዓይኒ ተዳዚ ተሓኪሙ ሳዕቤናቱ ናብ ዕብረት ስለዝኾነ ኣብዚ ሕጂ ጎስጓስ ከዓ ክወሃብ ኣሎ ማለት እዩ ኣብ ሆስፒታል ዓዲ ቀይሕ ሓኪም ዓይኒ ዶክተር ኣሕመድ ሳልሕ ብግድዩ ካብ 25 ጉንበት ክሳብ 23 ሰነ ብዝተገብረ ወፍሪ 3380 ተገልገልቲ ክረኣዩ ከለዉ 148 ካብኦም መጥባሕቲ ሓበል ዓይኒ ከም እተገብረሎም ገሊጹ ካብ ዝተፈላለዩ ንሳን ዞባታት 6 ንሳን ዞባታት ዝመጹ ኢና መጥባሕቲ ገርናሎም ሽዑ ተሓወስቱ ሓደ ክልተ ኣይሳሉን ግን ዝበዝሑ ኣብ ትጽቢት ወይ ከዓ ንመጥባሕቲ ድልዋዝ ዝነበሩ ተዳልዮም ዝነበሩ ሰባት እዮም ማለት እዩ ምክትታል ከዓ ኣብ ውሽጢ መጀመርታ ኣብ ውሽጢ ድሕሪ 10 መዓልቲ እዮም ዝመጹ ድሕሪኡ ከዓ ከም ኩነታቶም እናተኸታተልካ ስጋዕ ዝሓዊዩ መድሃኒት ብጉቦ እንዳሃውካ ነቶም ሰባት እቲ ዓይኒ ሓውያ ነቲ ኖርማል ታይም ስጋዕ ዝኾኑ ትከታተሎም ከም ዝመላለሶም ኢኻ ትሕብሮም ሓበሬታ እንዳሃብካ ኣብ ውሽጢ ዝኾነ ነገር ለውጢ እንተልይኻ ቀልጢፎም ይመፁ ከም ዘለዎ ተራእዮም ረክሲድዩ ካሊ ተፈላለዩ ፀገማት ትጋጥሙካ ቀልጢፉ ክሕወሉ ዞም ከማ ሕክምና ከታተሉ ዝኽእል ቦታ ክመፁ ከም ዘሎም እዮም ዝሕበሩ እዚ ከምዚ ኢል እንከሎ ኣብ ኣብያተ ትምህርቲ ብዝተኻየደ መርመራ እውን ን7 ተምሃሮ መነጽር ከም እተዋህቦም ኣብ ሕክምና ዓይኒ ሆስፒታል ዓዲ ቀይሕ ክኢላ ምስራሕ መነጽር ዶክተር ፍስሓ ጣዕመ ኣፍሊጡ ስራሕ ጽቡቕ ሒዝና ያለና ማለት ዓቅሚ ሰብ ኣደሊልና ኣብ ጽቡቕ ኩነታት ኣለና ንብል ማለት እዩ እንታይ እዩ በቲ ኦፒዲ ትርኢ دحارتي ريفراكشن خالق زي تقول نقصر قلنا يرنا حجي بزح سلازلنا already OPD مسودة تسب كتا ريفراكشن تقبرلو زليو منصر عزيز كا سريح كا توبا مالتيو انت دا تعيق الناس رح من البات تاين قبرو نتسب حرسهم من مساء تحر 10 معلتون نبلينا انت دا بزحناتي منصرات مالتيو بزين نخرج زلنا انت دا خيدنا من البات انا حجي انتي بالكاب شحن 500 كسب كل تشح زخون منصر سريحنا لنا بعمت مالتيو بعمت ስለዚህ ብዙሕ ረሃዋይ ይረኺቡ ዘሎ መጥባሕቲ ዝተገብረሎም ወገናት በወገኖም ኣብ ቀረቦም ብዝረኸብዎ ዕድል ናብ ኣስመራን ካልኦት ከተማታትን ካብ ምጋሽን ካብ ወጻኢታትን ከም ዝደሓኑ ሓቢሮም ቤት ትምህርቲ ስነ ኪነት ኣስመራ ትማልያ ብዘካየደቶ መበል ሱሳን ሓደ ስነ ስርዓት 53 ተምሃሮ ብዓውርታት ስነ ህንፃ መሪቃ ወኪል ሪና ናዝሬት በይን ዘዳርቶ ጸብጻብ ኣሮን ዓንዳይ ቤት ትምህርቲ ሲነ ኪነት ኣስመራ ን3 ዓመታት ብዓውድታት ሞያ ስነ ህንፃ ዘምሃረቶም 33 ደቂ ኣንስትዮ ዝርከብኦም 53 ተምሃሮ 9 ሐምለ ብዲፕሎማ መሪቃም ተመረቕቲ ብሓፈሻዊ ህንፃ ከምውን ቅየሳን ንጥፍንዮም ናይ 3 ዓመታት ትምህርቶም ዛዚሞም ርእሰ መምህርታ ቤት ትምህርቲ ኣቶ ሰመረ ወረደ ኣብ ዘስምዖ ቃል ተመረቕቲ ብመሰረት መምርሒ ስራሕ ክፍሊ ቴክኒካውን ሞያውን ትምህርትን ስልጠናን ሚኒስትሪ ትምህርቲ ኣብ 2 ዓመት ዛዚሞም ክምረቑ እኳ እንተነበሮም ኣብ ዓመተ ትምህርቲ 2022-2021 ናይ ዓውደ ሞያታት ለውጢ ስለዝተገብረ እቲ ዝድለ ብቕዓት ንክቐስሙ ንሓደ ዓመት ግዜ ከም እተወስኾም ሓቢሮም ወለዲ ኣብ መንእሰያት ንዝግበር ዘሎ ወፍሪ ብምልላይ ኣብ ምትብባዕ ደቆም ብዝለዓለ ክነጥፉ ዘዘኻኸረ ኣቶ ሰመረ ተመረቕቲ ንህይወቶም ዘማእዝንሉ ሓላፍነት ተቐቢሎም ኣብ ባይታ ብግቡእ ክዓይሉ ኣዘኻኺሮም ወኪል ተመረቕቲ በወገና ስለቲ ዝተራሕወሎም ዕድልን ብቤት ትምህርቲ መምሃራንን ወለድን ዝተገብረሎም ምትብባዕን ደገፍን ኣብዚ ደረጃ እዚ ከም ዝበፅሑ ብምጥቃስ ንህዝቦምን ሃገሮምን ኣጸፋ ከገልግሉ ድልውነቶም ኣረጋጊጻ ኣብ ክፍሊ ቴክኒካውን ሞያውን ትምህርትን ስልጠናን ዳይሬክተር ምምሕዳርን ፋይናንስን ኣቶ ብርሃነ ኣርኣያ ድማ መመረቕታ ምስግጋር ናብ ሓድሽ ምዕራፍ ህይወትን ትምህርትን ከም ዝኾነ ብምጥቃስ ተመረቕቲ ነዚ ተገንዚቦም ብስራሕን ተወሳኺ ዕድላት ትምህርትን ፍልጠቶም ከስፍሑን ነፍሶም ከማዕብሉን ተላብዮም ቤት ትምህርቲ ሲነ ኪነት ኣስመራ ሎሚ ዓመት ንመበል 61 ጊዜኣ ኣመሪቃም ኣብ ዋሽንግተን ዲሲን ከባቢያን ሕብራት መንግስታት ኣሜሪካ ናይ ዝነጥፍ ማሕበር ምትሕጋዝ ተጋደልቲ ዛራ ኣባላትን ስድራ ቤቶምን ትማል 9 ሐምለ በስመራ ማዕስከር ደደን ዝርከቡ ተኣለይቲ ሓርበኛታት ስንኩላን እንግዶት ገይሮም ኣብቲ ሚኒስትር ዕዮን ማሕበራዊ ድሕነትን ወይዘሮ ሉል ገብረኣብ ትርከቦም ዕዱማት ዝተሳትፉ ኣጋጣሚ ወኪል ማሕበር ምትሕጋዝ ተጋደልቲ ዛራን ስድራ ቤቶምን
ሌተናል ኮሎኔል ባህታ ሚካኤል ኣብ ዘስምዑ ቃል እቲ መደብ መርኣያ ሕብረተሰባውን ሰውራውን ክብርታት ከም ዝኾነ ጠቒሱ ገጽ ሓርበኛታት ብጾቶም ክርዩ ብመንፈስ ድማ ምስሊ ቀደም ክዝክሩን ከተባብዕዎምን ዝወደብዎ ምዃኑ ገሊጾም ካብ ኣባላት ማሕበር ወይዘሮ ኣብርህት ተመልሶን ኣቶ ምስግና ገብረ መድህንን ብወገኖም ምስ ሓርበኛታት ብጾት ምውዓልን ምዝንጋዕን ናይ ሕልና ዕግበት ከም ዝፈጥረሎም ብምጥቃስ ኣብ መጻኢ ዝበለጸ መደባት ክትግብሩ ምዃኖም ቃላት እዮም ሓላፊ ጨንፈር ምንባይ ሱንኩላን ማዕስከር ደንደን ኣቶ የማነ ጸጋይ ብጊድዩ ንሓርበኛታት ሱንኩላን ዝግበር ሓልዮትን ምትሕባርን መርኣያ ክቡር ባህሊ ሕብረተሰብ ኤርትራ ምዃኑ ጠቒሱ ነቶም ተገዲሶም ኣለናልኩም ዝበልዎም ዜጋታት ብስም ኩሎም ሓርበኛታት ሱንኩላን ኩናትን ተኣለይቲ ማዕስከር ደንደንን ምስጋና ኣቕሪቦም ዝኸበርኩም ተዓዘብቲ ዝስዕባ ሃገራዊ ዜናታት እዩ ድሕሪ ዝሓፃር መሰጋገሪት ክምለሰኩም እየ ዜናው መሰናዶ ኤርቲቪ ናቀጽለይ ክቡራት ተዓዘብቲ ስለምክትታልኩም ኣዝየ ዘመስግን ዜና ወጻኢ ቻይናን ኣውስትራልያን በኣሉታት ተጸልዩ ዝጸንሐ ዲፕሎማስያዊ ዝምድንአን ናብ ንቡር ንምምላስ ክሰርሓ ተሰማሚዐን እቲ ስምዕ ሚኒስተር ጉዳያት ወጻኢ ቻይና ዋንግዩን ኣውስትራልያዊት መዘንኡ ፔኒ ዋንግን ጎንጎን እቲ ኣብ ኢንዶኔዥያ ዝተኻየደ ዋዕላ ሚኒስተራት ጉዳያት ወጻኢ ኣባል ሃገራት ጉጅለ 20 ኣብ ዘካየድዎ ርክብ ተበጺሑ ክልቲኦም ላዕሎት ሰመዚ ሃገራቶም በኣሉታት ተጸልዩ ንጸንሐ ዝምድንአን ናብ ንቡር ብምምላስ ንግዳዊ ሽርክነተን ከደንፍዓ ክሰርሑን ተረዳዲኦም ሚኒስተር ዋንግዩ ቻይና ምስ ኣውስትራልያ ዝጸንሐ ዝምድና ንክልቲአን ሃገራት ብዘርብሕ መገዲ ከተማዕብሎ ድልውቲ ምዃና እዩ ሓቢሩ ኣውስትራልያ ንፖሊሲ ሓንቲ ቻይና ከም ተኽብሮ ዝገለጸት ሚኒስተር ፔኒ ዋንግ ክልቲአን ሃገራት ዝምድናታተን ንምድንፋዕ ቀጻሊ ርክብ ከካይዳ ዘለዋ ድሌታ ነጺራ ሚኒስትራት ጉዳያት ወጻኢ ቻይናን ኣውስትራልያን ኣብ ጉዳይ ደሴታውያን ሃገራት ፓሲፊክ ከም ተዘራረቡ እውን ተገሊጹሎም ኣውስትራልያ ንዝምድና ቻይናን ነተን ደሴታውያን ሃገራትን ብስጋኣት ከም እትጥምቶ እኳ ክትገልጽ እንተጸንሐት ቻይና ግና እቲ ዝምድናታት ኪኖ ዲፕሎማስያውን ቁጠባዊ ምትሕግጋዝ ካልእ ተልእኾ ከም ዘይብልያ ክትሕብር ጸኒሓ ኣውስትራልያ ምስ ሃገራት ምዕራብ ብምውጋን አንጻር ቻይና ዝቐንዐ ዲፕሎማስያዊ ዘመተታት ድሕሪ ምጅማራ ዝምድና ክልቲአን ሃገራት በኣሉታ ከም ተጸልወ ጸብጻባት ይጠቕሱ ኣብ ሪፓብሊክ ደቡብ ኣፍሪቃ ናብ ሎሚ 10 ሓምላ ዘወግሕ ለይቲ ኣብ ክልተ ከተማታት ብዝተፈጸመ መጥቃዕታት ፎኪስ ብረት ብውሕዱ 17 ሰባት ከም ተቐትሉ ማዕከናት ዜና ኣቃሊሐን ብመሰረት ሓበሬታ ኣብ ከተማ ስዌቶ ኣብ ትካል ሌታዊ ትልሂት ብዝተኻየደ መጥቃዕቲ 15 ኣብ ከተማ ፒተር ማርቲዝበርግ ድማ ኣብ ተመሳሳሊ ትካል ብዝተፈጸመ መጥቃዕቲ 4 ሰባት ተቐቲሎም በቲ መጥቃዕቲ ሩስያ ዝርከብዎም ሓያሎ ቆሲሎም በምህላዎም ቁጽሪ ምውታት ክዛይድ ከም ዝኽእል ሰመዚ ጸጥታ ደቡብ ኣፍሪቃ ኣሚቶም ኣለዉ መንቀልን ፈጸምትን ናይቲ መጥቃዕትን ምፍላጥ ጽዑቕ መርመራ ይካየድ ከም ዘሎ እቶም ሰመዚ ብተወሳኺ ገሊጾም ኣብ ሪፓብሊክ ደቡብ ኣፍሪቃ ብ26 ሰነ ብውሕዱ 22 መንስያት ኣብ ትካል ሌታዊ ትልሂት ጠንቁ ብዘይተፈልጠ ላሕኪ ጋዝ ከም ዝሞቱ ይዝከር ፕሬዚደንት ኢራን ኢብራሂም ራኢሲ ሃገሩ ኣብ ሶርያ ንዝግበር ግዳማዊ ምትእትታው ብትር ከም ትቃወሞ ደጊሙ ኣነጺሮም ፕሬዚደንት ራኢሲ ትማል 9 ሓምለ ምስ ፕሬዚደንት ሶርያ ባሻር አልአሳድ ኣብ ዝገበሮ ናይ ቴሌፎን ርክብ ኢራን ልኡላውነትን ግዛእታዊ ሓድነትን ሶርያ ክኽበር ምትሕባራ ከም ትቕጽሎ ኣረጋጊጹ ግዳማዊ ምትእትታው ጠንቂ ናይቲ ካብ 2011 ኣብ ሶርያ ተኸሲቱ ዘሎ ጸጥታዊ ቅልውላው ምዃኑ ዝገለጸ ፕሬዚደንት ራኢሲ ሃገራት ዞባ ብሓባር ክቃወሞ ጸዊዑ ብሰንኪቲ ምትእትታው ዝስዕብ ዘሎ ጸጥታዊ ጸገማት ኣብ ሶርያ ጥራይ ዘይኮነ ኣብ ጎረባብቲ ሃገራት እውን ኣሉታዊ ጽልዋ ይገብር ከም ዘሎ ፕሬዚደንት ራኢሲ ገሊጾም ፕሬዚደንታት ኢብራሂም ራኢሲን ባሻር አልአሳድን ኣብ ርክቦም ኩሉ መድያዊ ዝምድና ሃገራቶም ንምምዕባል ከም ዝጽዕሩ ተረዳዲዮም ኣለዉ ትማለት 9 ሓምለ ኣብ ፓኪስታን ብዝተኸስተ ሓደጋታት ዕለቕልቕ ብውሕዱ 60 ሰባት ሞይቶም በቲ ኣብ ኣውራጃ ባሎቺስታን ዘጋጠመ ተፈጥሮኣዊ ሓደጋ ዛጊድ ቁጽሮም ዘይተነጸረ ሓያሎ ደሃዮም ጠፊኡ በምህላው ቁጽሪ ምውታት ከይዛይድ ስጋት ኣሎ ብዘይካዚ ብሰንኪቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ስለ ዝወረደ ኣሽሓት ሰባት ካብ ኣባይቶም ከም ተመዛበሉ ተገሊጾም እዚ ከምዚ ኢሉ ከሎ ኣብ ጎረቤት ሃገር ኣፍጋኒስታን ብዝተኸስተ ተመሳሳሊ ሓደጋ ህይወት 24 ሰባት ከም ዝጠፈ ይግለጽ ኣሎ
ዞባ ኤስያ ብዛዕባናት ክሊማዊ ነውፂ ብሓፈሻ ዕለቕለቕ ድማ ብፍላይ ብኸቢር ተሃስዩ ከም ዘለዮም ጸብጻባ ዝጠቕሱ ኣብ ህንዲ ባንግላዴሽ ኢንዶኔዥያን ተኸሲቱ ብዘቐኒ ሓደጋታት ዕለቕለቕ ኣማይት ሰባት ከም ዝሞቱ ኣይርስዕን ዝኸበርኩም ተዓዘብቲ ዜና ንምዛም ኣርስታ ዜና ክደግመልኩም ፕሬዚደንት ሶማል ብፕሬዚደንት ኢሳያስ ተሰኞ ኣብ ዞባ ደቡብ ዝርከብ ፕሮጀክታት ልምዓት ተዓዚቡ ኣብ ሆስፒታል ዓዲ ቀይሕ ን148 ዜጋታት መጥባሕቲ ሓበል ዓይኒ ተገይሩ ቤት ትምህርቲ ስነ ኪነት ኣስመራ 53 ተማሃሮ ባዕሉታት ስነ ህንፃ መሪቖም ኣብ ዜናታት ወፃኢ ቻይናን ኣውስትራልያን ባዕሉታት ተጸሊዩ ጽንሕ ዝምድነን ኣብ ንቡር ምምላስ ክሰርሓ ተሰማሚዐን ኣብ ደቡብ ኣፍሪካ ብዝተፈጸመ መጥቃዕታት ፎኪስ ብረር ብውሕዱ 19 ሰባት ተቐቲሎም ኢራን ኣብ ሶርያ ንዝግበር ግዳማዊ ምትእትታው ብትሪ ከም ትቃወመ ደጊማ ዝኸበርኩም ተዓዘብቲ ንሎም ሸስ ተዳሎ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ስዒባት ተቐርብ ድማ ውድድር ታሪኻዊ ፍልጠት ቡያ መበል 18 ክፋል ክትከውን ብወገነ ግን ሰላም